مستيات بيتنا ود 8 عامات إسياس أفورقي نسالسن 5 عامات بزينا حزب مرجان ديمقراسياوي أجابابن أب سلطان كتصنحن كله بزحات مدرخات يسجيرو أب فلمات ساعات إسياس جنا خيقبلن حزبون تسفان بيرلون كلون حدا عبي بدهو أقاطيمو نيرو እቶም ሒዞሞ ናብ ኣስመራ ዝኣተዉ ተጋደልቲ ህዝባዊ ግንባር ብሰንኪ መነባብሮን ሕቶ ደሞዝን ኣብ ልዕሊኡ ናይ ተቃውሞ ሰልፊ ኣካይዶም እቶም ተጋደልቲ ትካላት ብምዕጻው ናይ ኣስመራ መዕርፎ ነፈርቲ ብምቁጽጻር ኢሳያስ ንሕቶታቶም ንኽምልስ ዘገደደ ጸቕጢ ፈጢሮም ኢሳያስ እቲ ኩነታት ከምቲ ዝጀመሮን ተቐጺሉ ኣብ ልዕሊ ስልጣኑ ከቢድ ሓደጋ ከስዕበሉ ከም ዝኾነ ስለ ዝተረድአ ነቲ ፈታኒ መድረኽ ብኸመይ ናብ ረብሕኡ ይቕይሮ ብቕልጡፍ ተበላሕተ ናይቶም ተጋደልቲ ሕቶታት ክምለስ ከም ዝኾነ መብጽዓ ብምእታው ከዓ ነቶም ዝተቆጥዑ ሰልፈኛታት በተኖም ብድሕሪ ዝግን ኣብ ክንድን ሕቶታቶም ዝምልስ ነቶም ነዚ ሰልፊ ወዲቦም ዝበሎም ኣካላት ለቒሙ ኣሰሮም تمال إسراء جنبوت تجادل تزباو جنبار حرنة إيرترا بمخنيات قطعالي وصعاتاتهم وصعات درابيتاتهم منجست زاجيت فتح سلازي رخبلو نحوارون زت أمام تسفاس سلازي هذا قطعالي أدماتات سلازو على منجستاون اتفتات دسكيلو عيلو نتشجر مفتاح بستخايدو قصلت أخواتات تجادلتي رئيتاتهم سمعتاتهم من أبرس مقلاتهم والناس حافي نتشجر نايمود أفتح كركبلو ناي جنبار جبأي كم تتأمي موزنا بريا بزحت صارك جزيك جبر نتهوتوس كنت أباو شجرات كاستفلالينا يلمعتن كمدباتن أو نزيفو باجت كسل علو وسين الله ناي تجادلتي تفتيرو زنبر قلولاو زملكاتيو بزعبا زي قداي زي تجادلتي وخون حزب إيرترا ويون عالم قوي مرداتا كيهلو أتا أجاباب بمجمرة زي حقاوي أجابابيو بفنو زمعبلة ناي موب ويدما ناي علقلق عينة مقدي زحزة أريابورت معصاو خالوت تكالات ناي منقستي معصاون مقدادن معاس زطرح نتوم بدحر زفصامه اب ماي حبار ناي تقاومو سلف زكايدو سنكلان تغادلتون بطيت تساهيلو دمصوم عفنوم حاليوت تناقيفو ايفلطن كاب غزي ناب غزي غن بفلاي ناي غلغله سنكلان طلبان كاب عقمون العلي خيدو سنزلغن بزقاطامزي دحر حجي منغست نز غداي بزخونه يقول منغدي ساقطي يكون بزتفلالي حطوتات كابتي عقمو زفقدون العل خجبر كم زي كونه حنقاقه خفقد كم زي كونه توم زمارورو اكالسون كلان اصبيقهم خفلطو كساب 1997 مع كنا زينا سرعه قدف اتقند سرحن ابت هاجر قوام وي حق منغستن خهلو غوسغواسات مكيادي نيرو اتتنديفو زنبر قوام ايرترا نخصدق كا تساتفو حزبي يدليو انبلا موعوعي يسرح نيران قوام زي بلا هاجرن لوغام زي بلا فرسن نابز خدوو ايفلطون اتبل تقصدما نايت اوان هببتي ጭርሖ ነበረት ጸኒሑ ግን قوام ጸዲቁ ኣብ ተግባር ንኸይውዕል ዕንቅፋት ኮይኑ ዝተባህለ ኣብ 1998 ዝጀመረ ዶባዊ ኩናት ኢትዮ ኤርትራ ተወልዑ እዚ ኩናት እዚ ንقوام ኤርትራ ንምቕታል ኮነ ተባሂሉ ዝተወልዐ ክኸውን ከም ዝኽእል ናይ ብዙሓት ሓሳብ እዩ ኢሳያስ ውን قوام ኤርትራ ከም ዝሞተ ኣሓበን هرايكو بريزنت ابناي زحلفه صبلنا صنت مدرخه قوام من داف كجمريو الكان إركا ازبلك انتي مالتيو اب 1997 صدق قوام هون كم زلو قمت اتيخه مالتيو كساب حجه خي انتي استوسد سقمت يلا كم دي لو لسنت فلطنا قدم قوام نيرو ميتو تسيو الله بلا كايدلني ግን دوباوي كينات إيتو إيرترا عب كرت عامة مهرت عب ألجرس معرفي مستقبرلو ناب قواماون ديمقراسياون أسرار حكن ملس على الناس بالحطو منسترات لعلوت حلفتن كازيت أنياتات بحتن تلعيلو إذا مدرخزي نيسياس عقلو ززبابه اتزعبه فتان مدرخي نيرو حطوتات منستراتو لعلوت حلفتن بحفشان حطو هزبي كام مملاس سحنقده إسياس نعوز تعم مدرخ كتصبه دحر مسنحو ኣብ ኣሜሪካ ከተማ ኒውዮርክ ሽበራዊ መጥቃዕቲ ምስተፈጸመ ኣቓልቦ ዓለም ኣንፈቱ ናብ ኣሜሪካ ስለ ዝተቐየረ ኢሳያስ ኣብ 18 መስከረም 2001 ነቶም ዓቕሉ ዘጽበብሉ ሚኒስትራት ላዕለዎት ሓለፍትን ጋዜጠኛታትን ሓደ ብሓደ ኣሰሮም
ኤርትራ ናብ ህልም ዝበለ መልካዊ ምሕደራ ከም ዝተሰጋገረት ከኣ ጋህዲ ኾነ ብድሕሪዚ መን ብዛዕባ ሕግን ሕጋውነትን ክዛረብ መን ከደፊሩ ብዛዕባ ቅዋም ክሓትት ሕቶ ምሕታት ሓደጋ ከም ዘምጽእ ስለ ዝተረጋገጸ መንእሰያት ዝነበሮም ኣማራጺ ንደገ መውጻእ ጥራሕ ኮነ እቲ ፍልሰት ኤርትራውያን ከኣ ካብ 2001 ዓመተ ምህረት እዩ ዝጅመር 2001 ኤርትራ ናይ ኢሳያስ ናይ ግሊ ትካል ከም ዝኾነት ዝተገልጸላ ዓመት እያ ውልቀ መላኺ ኢሳያስ ነቶም መጋድልቱ ቀረብቱን ናይ መትከል ብጾቱን ብኽድዓት ሃገር እዩ ከሲስዎም እቲ ክስ ግን ኣብ ቤት ፍርዲ ነበረን እንታይ ደኣ ብውሽጢ ናብ ህዝቢ ብዝዘርቕ ሕሜታታት ኣቢሉ እዩ ኣብ 2013 ዝተፈተነ ዕልዋ መንግስቲ ቀልጢፉ ስለ ዝፈሸለ ዕድመ ስልጣን ኢሳያስ ከም ዝናዋሕ ኮይኑ ኣብ ከባቢ 2015 ኣብ የመን ጉጅለ ሕቲ ረብሻ ምሰልዓለ ስዑድያን ኢማራትን ምስ ካልኦት መላፍንተን ኮይነን ኣብ የመን ኩናት ኣወጃ እቲ ምስ ጉጅለ ሕቲ ከም ዝደናገጽ ዝሕመ ዝነበረ ኢሳያስ ከኣ ነብሱ ንምድሓን ምስ ስዑድያን ኢማራትን ደው ከም ዝብልን ካብኡ ሓሊፉ እውን ንኢማራት ዓረብ ኣብ ዓሰብ መሬት ከካሪ ከም ዝኾነ ኣፍለጠ ምኽንያቱ ኣብታ እዋንቲኣ ከምኡ እንተዘይገይሩ ክመጾ ዝኽእል ሳዕቤን ኣጸቢቑ ስለ ዝርዳእ ኣማራጺ ነበሮን ካብ 2009 ዓመተ ምህረት ንድሓር ስርዓት ግደፍ ኣብ ኣደዳ እገዳታት ቁጠባዊ ዝቕባብን ዲፕሎማስያዊ ተነጽሎን ስለ ዝወደቐ ምስሉ ኣመና ተደዊኑ ናይ ብሕትውና ህይወት ይመርሕ ነይሩ ዶብና ከይተሓንጸጸ ዝኾነ ልምዓታዊ መደባትና ክንዓምም ኣይንኽእልን ኢና ዝብል ርእይቶ ሒዙ ኸኣ ን20 ዓመታት ሓንቲ ነገር ከየፍረየ ንወያነን ንኣሜሪካን እናሓመየ ግዚኡ ኣሕሊፍዎ ኣብ ከምዚ ናይ ጽምዋ ህይወት እንከሎ ኣብ ኢትዮጵያ ኣብይ ኣሕመድ ምስ መጸ ግን ኢሳያስ እውን ተስፋ ረኸበ ምምጻእ ኣብይን ዕርቂ ምስ ኢትዮጵያን ንኢሳያስ ጸዓት ወሰኸሉ ብፍላይ እገዳ ምስ ተላዕለሉን ናብ ቀርኒ ኣፍሪቃ መገሻ ክፍጽም ምስ ጀመረን ዳርጋ ካብ ሞት ከም ዝተስአ ክቝጸር ይኽእል ነቲ ኣብ ኢትዮጵያ ዝተፈጥረ ናይ ለውጢ መድረኽ ናብ ረብሕኡ ብምልዋጥ ከኣ ኣለኹ ክብል ተራእየ ኣዝዩ ቂመኛ ስለ ዝኾነ ግን ነቶም ምስ ምዕራባውያን ተማሓዝዮም ካብ ዓዲ ሓሎ ከም ዘይወፅእ ገይሮም ብእገዳታት ኣሲሮም ኣብ ብሕትውና ዓለም ኣስፊሮሞ ዝነበሩ ሓለፍቲ ወያነ ንምርካብ ምስ ኣብይ ተመሳጢሩ ናብ ኩናት ትግራይ ኣተወ ኢሳያስ ነቲ ናይ 20 ዓመታት ውዕል ኣልጀርስ ተፈጺሙ ዶብና ክንፈልጥ ኣለና እናበለ ከም ዕላማ ሒዙ ዝሰርሓሉ ዝነበረ ጉዳይ ጠቕሊሉ ረስዖ ክሳብ ምስ ኢትዮጵያ ተደሚርና ኢና ዝብል ሓድሽ ፍልስፍና ኸኣ ናብ ህዝቢ ኤርትራ ኣስረጸ ውዕል ሰላም ፕሪቶርያ ምስ መጸ ግን ኣእጋር ኢሳያስ ካብ ኢትዮጵያ ከንሰሓባ ተራእያ ኣብይ ኣሕመድ እውን ሕቶ ባሕሪ ኣልዓለ እዚ መድረኽ እዚ እውን ልክዕ ከምቲ ናይ 2001 ኣዝዩ ፈታኒ መድረኽ እዩ ስለዚ ኢሳያስ ቀልጢፉ ሓደስቲ መሓዙት ከፍሪ ነይርዎ ምስ ስዑድ ዓረብን ግብፅን ጥቡቕ ዝምድናታት ብምፍጣር ድማ ኣንጻር ስርዓት ብልጽግና ደው ከም ዝበለ ኣፍለጠ ነገራት ከም ዝናኸዱ ኣሜሪካን እስራኤልን ኣብ ልዕሊ ኢራን ኩናት ኣወጃ ኢራን ንኣሜሪካን ንመሓዙታን ንምቕጻዕ ነቲ ወሳኒ መስመር ሕርሙዝ ዓጽወቶ እቶም ገና ዘይጠፍኡ ኣብ ኣፍንጫ ኤርትራ ዘለዉ ዕጡቓት ሕቲ ኸኣ ብኢራን ስለ ዝምወሉ ንመጻብቦ ባብኤል መንደብ ክንዓጽዎ ኢና እናበሉ ምፍርራሖም ጀመሩ ባብኤል መንደብ እንተተዓጽዩ ስዊዝ ካናልን ብሓፈሻ ናይ ቀይሕ ባሕሪ መስመርን ትርጉም ኣይክህልዎምን ማለት እዩ ቀይሕ ባሕሪ ማእከላይ ባሕርን ህንዳዊ ውቅያኖስን እውን ንሓድሕዶም ክረኸቡ ኣይክእሉን እዮም ስለዚ ኣሜሪካ ዘዋፅኣ ክትገብር ስለ ዘለዋ ኣብዚ እዋን ንረብሓታታ ክትብል ምስ ስርዓት ግደፍ ክትዕረቕን እገዳታቱ ከተልዕልን ትጓየላ ኣሜሪካ ኣብ ቀይሕ ባሕሪ ህላውነታ ንምርግጋጽ ምስተን ኣብቲ ከባቢ ዘለዋ ሃገራት ምሕዝነታ ከተደልድል ግድን ኮይኑዋ ኣሎ ነዚ ስርዓት ግደፍ እውን ኣይጸልእዎን ምኽንያቱ ነቲ ብኢትዮጵያን ኢማራትን ዝመጾም ዘሎ ከቢድ ናይ ኩናት ደበና ከም መበርዓኒ ክጥቀሙሉ ስለ ዝኽእሉ የዋፂ እዩ ኢሳያስ ንመድረኽ ኩናት ኢራን እውን ብዝግባእ ተጠቒሙሉ ኣሎ ብልጫ ኢሳያስ ከኣ ኣብዚ እዩ ንመድረኻት ናብ ረብሕኡ ኣብ ምቕያር ዝወዳደሮ የለን ኣዕሩኽ ክቐያይር ኣይስከፍን እስክመን ኣሎ ኢሳያስ ድሕሪ ዝኹሉ ጥፍኣት ምስ ወያነ ክጸምድ እዩ ኢሉ ገሚቱ ዝፈልጥ ግን ኣብዚ እዋን ንሪኦ ዘለና ንሱ እዩ ደንበ ተቃውሞ በንጻሩ ስኩፍ እዩ ምስ ኣሜሪካ ተመሓዚኻ ምስ ወያነ ዓሪኽካ ተባሂሉ ከይንጸግ ይጥንቀቕ ዲፕሎማስን ጂኦፖለቲካዊ ኣሰራርሓን ግን ብስክፍታ ኣይሰርሑን ልዕሊ ጸላኢኻ ክትተዓጻጸፍ እንተዘይክኢልካ ተሰዓሪ ኢኻ
مستيات بيتنا مستيات بيتنا نحكينا مثل إرتران من صبراء استفعل عليه صحفات تنقص مسلتاتن قال محتساتن حذا بذكر اسكبر اب ان ترالوت تقرب مدبيا كفوت لساني من يزعصوني هاي سجدن اني ابطاقوت ملاخي قطاوخي قنا مسلي فتحي